ንስደተኛታት ወይ ንሓደሽቲ ናይ ፕሮሰስ መደብ ዘለኩም ብኸመይ ክፀለኩም ይኽእል ዝብል ኣርስቲ ክኸውን ሰናይ ምክታል Today's immigration flip-flop is a massive admission of failure by Justin Trudeau, an admission that he's not worth the cost or the corruption. መጀመርታ እዚ ትሪኦ ዘለኹም ፒተር ፖሊየቭ ይበሃል ኣባል ናይ ፓርላመንት ኮይኑ ወዲ 25 ዓመት ከሎ ብ2004 እዩ ተመሪጹ ሓደ ካብቶም ዝነኣሱ ኣባል ናይ ፓርላመንት ኮይኑ ኢኻ ተመሪጹ ብዛዕባ እዚ ሰብ ዝናሎ መዓልቲ ክንዛረብ እዚ ትሪኦ ዘለኹም ሰብ ብ2025 ንዝመጽእ ዘሎ ምርጫ ክምረጽ ዝኽእል ወይ ፕራይም ሚኒስተር ናይ ካናዳ ክምረጽ ከም ዝኽእል ብጣዕሚ እዩ ዝዝረበሉ እዘን እቲ ሕጂ ኣብ ሰዓት እዚ ፕራይም ሚኒስተር ናይ ካናዳ ዘሎ ጃስቲን ትሩዶን ሓያል ውድድር እዩ ዘለዎም ጃስቲን ትሩዶ ናይ ሊበራል ጋቨርንመንት መራሒ ኮይኑ ፒተር ፖሊየቭ ከዓ ናይ ኮንሰርቫቲቭ ፓርቲ መራሒ ኮይኑ ኣብ ዝካየድ ዘሎ ምርጫ ወሳንን ኣገዳስን ዝኾነ ምርጫ እዩ ብፍላይ ነዞም ንካናዳ ክንመጽእ እንደልደልና ሰባት ነዞም ኣብ ካናዳ ንቕመጥ ሰባት እውን ኣዝዩ ገዳሲ እዩ ምክንያቱ እቲ ሒዞሞ ዘለዎ ካይዳ ንዓና ይጠቅም እዩ ገለገለ ሰባት እውን ብዛዕባ ናይ ምርጫ ተዛረቡ ኢኹም ናበይ ክትመርጹ ንመን ክትመርጹ ንምንታይ ኢኹም ካብዚኦም ክልተ ኣየናይ ንዓና ብዝሓሸ ዘዋፅኣና ዝብል ኣርስቲ ክኸውን ብዛዕባ ንሕና ክንስተዋፅኦ ንኽእል ኣብ ሰዓት እዚ ንመን መሪፅና እንታይ ክንረክብ ንኽእል ክንዛረብ ኢለ መፅአ ምክንያቱ ኣብ ለውጢ ተምፅእ ኣሎ ካብ ምዝራብ ኣብ ሰዓት እዚን ኣብ ዝዓዲ እዚ ኣብ ዘለናዮ ንዓና ንሂወትና ኣየናይ ዘዋፅኣና ኣየናይ ፕራይም ሚኒስተር ትረኣ ኮይኑ ስሕሸናን ዘዋፅኣና ነቶም ኣሕዋትና ኣብ ኣፍሪቃ ዘለኹን ብፕሮሰስ ድዮም ካልእ መንገዲ ናብ ዝዓዲ ዝመፁ ኣየናይ ፕራይም ሚኒስተር ተቐፀሉ ዘዋፅኦም ዝብል ኣርስቲ ክኸውን ብጣዕሚ ሰፊሕ ዝኾነ ኣርስቲ ስለዝኾነ ፅንኩም ስምዑኒ ፒተር ፖሊየቭ ወዲ ካልጋሪ ኮይኑ ኣብ ካልጋሪ ተወሊዱ ዓብዩ ኣብዩ ትምህርቲ ወዲኡ ኣብ 2004 ከዓ ካብ ሜምበር ኦፍ ፓርላመንት ምስተፈልጠ ኣዝዩ ህቡብነት ገይሩ እቲ ህቡብነት ዘጥርየሉ መንገዲ ከዓ ናይ ምክታዕ ክእለቱ ሓያል ስለ ዝነበረ ማለት እዩ ናይ ፒተር ፖሊየቭ ሳጓ ስኪፒ እዮም ዝለዎ ነይሮም ናቱ ሓያል ተኸታዓይ ነይሩ ፈፂሙ ከዓ ዘይሕልፍ ነይሩ በዚ ምክንያት ከዓ ስኪፒ ዝብል ሳጓ ሂቦሞ ኣብ 2006 ክሳብ 2015 ስቴቨን ሃርፐር ዝበሃል ፕራይም ሚኒስተር ነይሩ ናይ ካናዳ ኣብ ሰዓት እዚ ንፒተር ፖሊየቭ ከም ናይ ዲሞክራቲክ ሪፎርም ንምግባር ወይ ናይ ዲሞክራሲ ምትዕራይ ወይ ናይ ፖሊሲ ንምሕላው ተባሂሉ መሪፅዎ ነይሩ ኣዝዩ ሓያል ዝኾነ ናይ ምክታዕ ክእለት ዝነበሩ ከዓ ብጣዕሚ ህቡብ ክኸውን ክኢሉ ብ2022 ዓመተ ምህረት ኣብ ካናዳ ናይ ኮንሰርቫቲቭ ፓርቲ ኦፊሻሊ መራሒ ኮይኑ ከዓ ተመሪፁ ናይ እዚ ኮንሰርቫቲቭ ፓርቲ ቀንዲ ዘፍልጦ ምክንያት ኣርባዕተ እየን ቀዳመይቲ ነፃነት ህዝቢ ካልኣይ ናይ መንግስቲ ሓይልን መንግስቲ ክገብሮ ዝኽእል ኣብ ልዕሊ ህዝቢ ዓቕሚ መንግስቲ ኣብ ልዕሊ ህዝቢ ዘለዎ ኣተሓሕዛ ሳልሳይ ከዓ ናይ ኢኮኖሚ ነፃነት ማለት እዩ ዝክሩ እንተደኣ ኮንኩም በቲ ናይ ኮቪድ እዋን መንግስቲ ካናዳ ናይ ቫክሲን ዘውፅኦ ሕግታት ነይሩ ኣብዚ ሓደ ካብቶም ተቃውሙ ብትሪ ዝተቃውሙ ኦፖዚሽን ኮነ ኮንሰርቫቲቭ ሊደር እዩ ነይሩ ፒተር ፖሊየቭ ማለት እዩ ስለዚ ሓያል መራሒ እዩ ስለዚ እዚ ናይ ኦፖዚሽን ሊደር መራሒ ኣብዛ ትመጽእ ናይ 2025 ምርጫ ክሳተፍ ምዃኑን ብልዑል ድምፁን ክዕወት ከም ዝኽእል እዩ ዝስረበሉ እዚ ናይ ኮንሰርቫቲቭ ሊደር ፒተር ፖሊየቭ ንዓና ንኤርትራን ብኸመይ ፀሎና ዝብል ኣርእስቲ ኣሎ ኣብዚ ርእስቲ እዚ ቅድሚ ምጥቃስና ግን እዚ ናይ ኮንሰርቫቲቭ መራሒ ብዛዕባ እዚ መንግስቲ ካናዳ ውፅኦ ዘሎ ሓድሽ ናይ 20% ናይ ስደተኛታት ንምጉዳል ከምኡውን እዚ ፖፑሌሽን ንምቕናስ ዝብል ፖሊሲ እንታይ ዝብል ዘረባ እዩ ዝዛረብ ዘሎ ንምንታይ ኸ ነዚ ናይ ካናዳ ደውፅኦ ሕግታት ውድቀት ናይቲ መንግስቲ ወይ ናይዚ መሪሕነት እዩ ክብል ዝገልጾ ልክዕ ንከታተል ብመጀመርታ ቅድሚ ናቱ ኩሉ ታሪክ ምግላፀይ እታ ዝሃባ ቃለ መጠይቅ ከምኡውን ቅድሚ ምትንታነይ ሓፃር መግለፂት በዓሉ ዝሃባ ብዛዕባኡ መን ምዃኑ ዝገለፃ ንጆ ባይደን ንካናዳ መፅኡ ከሎ ዝሃቦ ኣላ ናብ ኣቐብለኩም Mr. President Pierre Poilievre, leader of His Majesty's loyal opposition. Loyal opposition. Absolutely. We believe that opposition is an act of loyalty in our system. We do too. We do too, unfortunately. ካናዳ ሓንቲ መብፅዓ ኣለዋ ሓንቲ መብፅዓ ገላት ንዓይ እቲ መብፅዓ Canada made me a promise. ኣብዚ መፅዓ ምፃእ ኣብ ዝኾነ ተወለድ ኣብ ካናዳ ክሳብ ዘለኻ እንተደኣ ፅዕርካ ዝሓሸን ዝበለፀን ሂወትን ክትነብር ትኽእል ኢኻ እዚ እቲ መብፅዓ ካናዳ ወይ መብፅዓ ካናዳ ዝነበረ ክብል ይኽእል
ሓደ ሰብ እንተደኣ ፅዒሩ ሰሪሑ እንተደኣ ኣትዩ በቲ ዝፀዓሮ በቲ ገንዘቡ ዝሓሸን ዝበለፀን ሂወት ክነብር ይኽእል ነይሩ ኣብ ሰዓት እዚ ግን እዚ መብፅዓ በኒኑ ጠፊኡ ሴሮሞ ዝገርመኩም እንታይ ድዩ ድሕሪ 9 ዓመት ጃሰን ትሩዶ ኣብ መሪሕነት ካብ ዝፀንሕ ጃሰን ትሩዶን ኤንዲፒ ክልቲኦም ዘምፅኦ ፖሊስታት ሕግታት እዚ ስነ ሓሳብ እዚ ሰይሩ ጠፊኡ ተሓምሽሹ ልዕሊ ኩሉ ከዓ ናይ ኢሚግሬሽን ሲስተም ናይ ዝዓዲ እዚ ጠቕላላ ሓምሽሾ እዚ ቅድሚ ቁሩብ መዓልታት ዘውፅኦ ሓድሽ ፖሊሲ ውድቀት ናይ ነዊሕ ዝሰርሓሉ ኣብ ኢሚግሬሽን ዘሎ ውድቀት ዘርኢ እዩ ኣፂሩ ንመንግስቲ ንካናዳውያን ዘይከውን መንግስቲ ኮይኑ ዘሎ ትዝገርም እቶም ናቱ ኣባላት ናይ ፓርላመንት እውን ከኣሊዎ ይቃለሱ ኣለዉ እዚ ክብል ከሎ ሕፅር ዝበለ መግለፂ ክበኩም ኣብ ዘን ዝሓለፋ 2 ሰሙን ንጃሰን ትሩዶ ብሕቡእ ብምስጢር ማለት እዩ ብሌተር ነንሕድሕዶም እቶም ኣባላት ናይ ፓርላመንት ምርጫ ንክካየድ ዳርጋ ዕልዋ ዝዓይነቱ ወረቐት ከመሓላልፉ ቀንዮም ባዕሎም መሪፆም ከኣሊዎ ማለት እዩ እንተኾነ ኣይሰለጠን ተኣኪቦም ምስተመያየጡ ኣነ ክፀኒሐ ጃሰን ትሩዶ ኣነ ክፀኒሐ ከም ድበለ እዩ ዝፍለጥ ኣብ ሲቲቪ እውን ኣውፅኦሞ ነይሮም ብድሕሪኡ ከዓ እዚ ሓድሽ ናይ ኢሚግሬሽን ፖሊሲ ከውፅዎ ተራእዮም ኣብዛ ዝሓለፈት ተመዓልቲ ዘውፅአን ቃለ መሕትት መንግስቲ ካናዳ ነዚ ናይ ኢሚግሬሽን ሓድሽ ለውጥን ሓድሽ ሕግን ኣውፅኦም እዚ ግን እንታይ ማለት እዩ እዚ ብዙሒ ከነምፅኦ ፅናሕና ህዝብስ ንቋፀሮ ኣለና ብምባልዮም ነቲ ቁፅሪ ክግድልዎ ተራእዮም እምቡዋ እዝን ካልእኒ ከዓ ኣብዚ ዓዲ ናይ ስራሕ ሕፅረት ዘምፅእ ተራእዩ ክብል እዩ ፒተር ፖሊየቭ ዝገልፆ ዘሎ ጃሰን ትሩዶ ኣብ ሓላፍነት ካብ ድመፅእ ዳርጋ 9 ዓመት መሊኡ ኣሎ ኣብ መሪሕነት ካብ ዝፀንሓሉ እዋን ከዓ ሓደ ካብ 10 ኣብ ቶሮንቶ ዝቕመጡ ሰብ ኣብ ፉድ ባንክ ተሰሪዑ ንርኢ ኣለና 1400 ዝኾኑ ሰባት እውን ብሆምለስነስ ወይ ገዛ ደይምህላው ተጠቂዖም ይርከቡ ወርሒ ከባቢ 2 ሚልዮን ዝኾኑ ሰባት ንፉድ ባንክ ይኸዱ ኣለዉ ኣብዘን G7 ዝበሃላ ሃገራት ካብዘን G7 ዝበሃላ ሃገራት እቲ ዝወሓደን ናትና እቲ ዝኸፈ ኢኮኖሚ ምዃኑ ትፈልጡ ኢኹም 9 ዓመት ናይ ሊበራል ፖሊሲ ምክትታል እዚ ኢሚግሬሽን ከም ተሰብረ ዋላ እቲ ዋና ጸሓፊ ናይ ኢሚግሬሽን እውን ከምኡ ኢሉ ተዛሪቡ ነይሩ እታ ዋና ነገር ኣብዚ ከነስተውዕላ ዘለና ኢሚግሬሽን ካናዳ ንሓደሽ ስደተኛታት ንምምፃእ ብጣዕሚ እዩ ተገዲሱ ዝሰርሕ እንትኾነ ግን ብ200% ብምውሳኹ እቲ ኩሉ ፋሲሊቲ ወይ ቀረባት ኣብ ወጋን ኣብ ካናዳ ዘሎ ንህዝቢ ከኣክል ኣይከኣለን ብሕርሱ ኩሉ ዓመታት ከዓ እዚ ኩሉ ኢሚግሬሽን ከፊትዎ ነፃ ሂብዎም ዝተፋለየ መንገዲ ሰብ ንካናዳ ከኣቱ ነይሩ ንዝኾነ ነዚ ጉዳይ ዝተቃወመ ከም ራሲስት ክብል እዩ ዝፃረፍ ወይ ዝቃልዖ ነይሩ እሞ ደኣ ሕጂ መንዲዩ ደኣ ነዚ ኢሚግሬሽን ዝዓፅዎ ደሎ ከም ተጋገየ ዘርኢ ዘይኮነን ካናዳ እኮ ሓንቲ ካብተን ብኢሚግሬሽን ዝበለፀ ቀጥታትን ሕግታትን ዝነበራ ሃገር እያ ነይራ ቅድሚ ጃሰን ትሩዶ ነዚ ናትና ሲስተም እዚ ምስባሩ ኢሚግሬሽን ሲ ዳርጋ ኮንትሮቨርሻል ወይ ኣዛረብና ካትዕን ጉዳይ ኮይኑ ኣይፈልጥን ነይሩ እሞ ካብ ሰዓት ደኣ ንምንታይ ካትዕና ኣዛረብን ይኾን ኣሎ ነዚ ነገር እዚ ዘጋለለ 2 ነጥብ ኣለዋ ቀዳመይቲ ናይ ቪዛ ቀጥታት ብፍላይ ካብዞም ካብ ሜክሲኮ ናብ ካናዳ ዝኣቱ ሕጊ ናይ ቪዛ ምስ ኣለዮ ዝተፈላለዩ ዘይሕጋውያን ሰባት ብናይ ቪዛ ብፌክ ኣፕሊኬሽናት ገይሮም ናብ ዝዓዲ ከኣቱ ክኢሎም ካልኣይ ናይ ኢንተርናሽናል ስቱደንትስ ወይ ድማ ካብ ወፃኢ ሃገራት ንካናዳ ብናይ ኢንተርናሽናል ተምሃሮ ተማሂሎም ዝኣትው ኣለዉ እዞም ሰባት እዚኦም ብዝኣክል ቀረብ ስለ ዘይነበሮም ኣብ ሓንቲ ገዛ ከባቢ 20 ሰብ ክቕመጡ ከም ምዃኖም ኢና ንፈልጥ እዚ እውን ንሪኦ ኣለና
بتعمي زي قبول زخونة نجاري وانا وي كندي شجر كندا نايس راح زدليو وي ليبر شورتيج نقصر زخلو سبات كمتص زخل بروجرام جن اي جبرن نيرو زوم دمص زلو سبات وي زوم ابز عد زاتو زلو سبات ناي زعد زي حصرت ناي ليبر وناي ناي سرح وناي قلبت سرحات كقبل زي كل تخيل انتي رأى ترجمو زي ميغريشن زوم ريفيجي كليمانت سبحال وي ناي عقبة حتتي زوم سبات زيوم ناي حصرت سرح اب كندا زلو خطوكو يكون زمص زلو بقى عقبة حتى تريم زمص زلو كمون زوم international students ويدما كابكال هاجرات نخمهار لهم زاتو زلو كندا زوم سبات زيوم كمهار ين زمص زلو مر كسر حلو ما يموتون سلازي كمهار لهم تماتيو يمهارو أستوعبتم هزبي زقول زقبر زلو نجارات نخمرات شلو زقبر زلو معناته مريج أي قرب زلو نا immigration حقتات يغيروا له متى نخمرات شلو لمتى يدا كمنوح عمتات زي حق دي يزدو لمتى لكم تحضروا حرقبتي أكاتعي دجراب كندا انتهار له مسلكم كاربون تاكس بحاله زخون نجار كتجزء كله خانة كاربون تاكس يلوم يخبل خاطو وساق بالعالم على أب بوزحت هاجرات زي كاربون تاكس يلن درجة عم مبزحت هاجرات درجة يلن زي كاربون تاكس بحال أب كندا جن بحيال زخون تاكس بتعميو كبرت تاكس كا نقول سب تاكس يجبوه مالتي بس مهنيات حدا سب صبو صريحو صبو دوموزنا تخفله بسنك تاكس كن 6% نعي وسد 4% أنا من قستياتو مالتي بزي كمي مالتيو $3 انت دعا سريحكا شحن شعاتي ميتين ويكساب كل تشح كما بيخا تأتو أرقا شحلو لاريم تاكس تقوبوها تثبت عمي عبي دخوني ناي تاكس قدلي زولو كندا لازي إذناتنا برايم مينستر جاستن ترودو كتعاملو يبلغو من كل زبلو حصوتيو كل قير إزبالة حقتات أي كيرون لازم تأمنوا يدخلونهم نحنا كونسرفاتيف بارتي خا إذا كله جاستن ترودو بصبرو أنا خلنا عريهم خلنا كنت صبنهم خلنا مبزعناتو مجمرتان نقبرو قداماي نتمي زوم بزي حكاوي من قدي نكادا كاتو زفتنو تغلالا مقبال كن أبي منا اتناتهم عقبا ورقت عين قبلونينا إذا خبل كله زوم بني أمريكا مكسيكو استفالي من قد قرارتهم لكندا أتيهم أب كندا فاتور عباز حتو مالتيو سي حقاوي عن تبحلو يمسكسو إذي temporary workers وي جزياوي سرحتنيا تبحل كازمت من قد كن عطوينا completely كن عطوينا أمون زوم international students بحالو وي بناي علم لخاوي من قد نتمرتي لهم لكندا زعاتو زلو تمهارون كونو قوارتوينا كم مهارو تغينم كم مهارو ترايزو لهم صورحون كالي من قد أيك قدلو منيو كبرات خاتل تسئلكم سمعوا مناتو إزي نزي بقرب أوان زمت مرجع وسانيو نعنان هيواتنا هتصلي غالي ولقد نحنا بكندا انت أثنا وزحات على حواتنا نحتنا نكندا كأتو زرولي زي أتو أبروسس زلو نكندا خموت وحرر زلو وينا بروسس عدل زي رخب إزي كسألوا ميخيلي بس لازي انتا يخبل إزي بيتر بوليف نسمع عيو إزي نايس دنياتات وعقبا محتات مسالاتون كانوا قهرت عينا إذا قبل كله طلع لنا عصو ملتا يكونن كانوا حرقنا بزل على درجة قناعتو أب كندا سون كلهم حدث زاتو زلو سدة تنياتات هاتيوم سرح كرخبو زي كل تلاقينه كم أون زوم أب زاتيوم زلو بزعدي ساب كل وراءاتهم أتصعفهم زودو نا إميغريشن وراءات حيث تصعف حدش مقبل نقول فينا لعل 30 شح دخونو أب كندا زلو دوكاتر علو وزوم دوكاتر زيوم كابستف على عالم زموتيو انتو قونا اتناي ورقتهم أب كندا سلزيتو هبو كاب كلا عالم إزوم موزموتوخ أب كندا قبول كوين سلزين رخبو زوم سبات زيوم اتناتهم سرح وي بروفيشن براكتس قوبري كلنيوم سلزي زوم دوكاتر ديوم نرسات ديوم استف على من قد كالت إزوم موزلو سبات اتناتهم من زوم موزلو بروفيشن بوغصرحهم زخولو وي بزحات أرى من قدي نا كندا ورقت حيزوم كسرحهم دخولو من قد نفتر لنا سلازي إزوم إرتراوانا كندا زلخومون كلا ناي دكتور ديو ناي نيرس ديو وي ناي أكاونتانت ناي استفالي من قدي مهرو زلكم ناي لوير ديو استفالي عنت ورقات حيشكم زمتاهم
ግና ከኣብዛ ዓዲ ካናዳ ምስ መጻኹም ናይ ካናዳ ወረቐት ስለ ዘይብልኩም ኣይንቐበለኩምና ዝተባሃልኩም እዚ ፕራይም ሚኒስተር እንተደኣ ኮይኑ ንዓኹም ዝለዓለ ዕድል ክትረኽቡ ኢኹም ወይ ዝተመሓየሸ ኣብዚ ሓፀር እዋን ወረቐትኩም ሰርቲፋይ ጌርኩም ኣብ ስራሕ ትኣትውሉ ትኽእሉ መንገዲ ክፍጠር እዩ ማለት እዩ እቲ ንሕና ንሰርሖ ሓሲብና ዘለና ከዓ ናሽናል ላይሰንሲንግ ፕሮግራም ዝበሃል እዩ እዚ ከዓ ሃገራዊ ላይሰንስ ፕሮግራም ማለት እዩ እዚ ከዓ ንዝኾነ ፕሮፌሽናል ናይ ስራሕ ዕድል ዘለዎ ወረቐት ሒዙ ዝመፀ ኣብዛ ዓዲ እቲ ወረቐቱ ሰርቲፋይ ክገብሮ ከም ድኽእል ዘረጋግፅ መንገዲ ማለት እዩ ዝኾነ ይኹን ሰብ ንካናዳ ምስ ኣተወ መን ምዃኖም ክንረጋግፅ ኢና ካበይ ዓዲ ይመፅሎ ክንረጋግፅ ኢና ብከሪር መንገዲ ካ ክንቋፃፀሮ ኢና እዚ ዓይነት መንገዲ ወይ ፖሊሲታት እንተደኣ ኣእቲናዮ ከዓ ዝኾነ ይኹን ሰብ ካብ ዝኾነ ይኹን ዓለም መፂኡ እቲ ኣብ ካናዳ ተመባፅዖ መብፅዓ ብሓቂ ክርእዮ እዩ ምክንያቱ ሰሪሑ ዕዉት ኮይኑ ናብርኡ ከመሓይሽ ከም ድኽእል ክንረጋግፀሉ ኢና ግን ካብቲ ንሕና ክንገብሮ መዲና ዘለና ነገራት ከዓ ሓደ እቲ ናይ ታክስ ፕሮግራም ወይ ቀረፅ ፕሮግራም ከነጉድሎ ኢና ካልኣይ ዝተፈላለየ ናይ ስራሕ ዕድላት ክንፈጥር ኢና ሳልሳይ እቲ ሕፅረት ገዛ ተራእዩ ዘሎ ካናዳ ከም ብዝሒ ገዛታት ከም ድህነፅ ክንገብር ኢና ሓደሽቲ ፕሮግራማት ክነውፅቶ ዝኾና በዚ ፕሮግራማት እዚ ከዓ ዝኾነ ሰብ ሓድሽ ገዛ ገዚኡ ንኽነብረሉ ዝኽእል ኣፎርደብል ዝኾነ ወይ ደዋፅእ ዓይነት ዋጋ ክገዝእ ከም ድኽእል መንገዲ ከነምፂና ብቐንዱ ከዓ እዚ ናይ ኢሚግሬሽን ሲስተም ተሰሩ ዘሎ ናይ ኢሚግሬሽን ሲስተምና ብሓቂ ከንዕርዮ ኢና ይቐነለይ ፅንልኩም ሰማዕኩምኒ ሕጂ ሕቶታትኩም ክሰምዕ ወይ ክምልስ ዝኾንኩ በብሓደ ክትሓቱ ትኽእሉ ኢኹም ቀዳሚቲ ሕቶ ካብ ሪፖርተር ዝመፀቶ እዚ ፕራይም ሚኒስተር ጃስቲን ትሩዶ ኣውፅኦ ዘሎ ሕግታትን ቅጥዕታትን ብሓቂ ለውጢ ከምፅእ ድዩ ብኸመይ ከፅልዋ ክገብር ዝኽእል ኣብቶም ኢንተርናሽናል ስቱደንትስ ወይ ድማ ቴምፖራሪ ወርከርስ ወይ ድማ ግዝያውያን ሰራሕተኛታት ዝበሃሉ እንታይ ዓይነት ፅልዋ ክህልዎ እስኪ ቁርብ ናትካ ርእይቶ ሃበኒ እወ እዚ ድበልካያ ኩሉ ካብ ኣብዘን ክልተ መዓልታት ዝሃቦ ቃለ መሕትት እዩ እንተኾነ ንምንታይ እዩ ከምዚ ሓሲብ ዘበለና ንሕተት ምርጫ ቀሪቡሎ እቶም ንኣቱ ሊበራል ጋቨርንመንት ወይ ድማ ሊበራል መንግስቲ ዝበሃል እውን ንዑ ክመርፅዎ ኣይክእሉን እዮም እንተደኣ ዝኾነ ለውጢ ዘይገበረ ብኸምኡ ዝፍትን ዘሎ ንኽምረፅ ኢሉ እዩ ዝገብር ዘሎ እምበር እዚ ውድቀት ናቱ ናይቲ ሊበራል ጋቨርንመንት ዘርኢ እዩ ስለዚ እዚ ፕራይም ሚኒስተር እዚ ንዓና ነዚ ሃገር እዚኣ ንካናዳ ዝኾነ ፕራይም ሚኒስተር ኣይኮነን ብጣዕሚ ሓሲዋ ዘሎ ነዚ ዓዲ እዚኣ ስለዚ ንዑ ንኽምረፅ ኢሉ ዝገብሮ ዘሎ እዩ ክንመርፆ ከዓ የብልናን እዩ ዝብል ዘሎ ፒተር ፖሊየቭ ካልአይቲ ሕቶ ክሓተካ ኢሉ እዩ እቲ ሪፖርተር ዝሓቶ ዘሎ ኣብ ካናዳ ሕፅረት ገዛ ኣሎ ብሓቂ ነዚ ሕፅረት ገዛ ዝትክእ መደብ ኣሎ ድዩ ቅድሚ 15 ዓመት እንተደኣ ሪኢኻ ኣብ ካናዳ ናይ ገዛ ምህናፅ ፕሮግራማት ብዙሕ ነይሩ እቲ ነምፅኦ ዝነበርና ስደተኛታት ከዓ ልክዕ ምስቲ ዘሎ ገዛ ማዕረ ተዛማደ እዩ ነይሩ እኳ ደኣ ብዙሕ ገዛ ነይሩ ክንዲ ነምፅኦ ነበርና ሰብ ኣኽል ታሪፍ ገዛ ነይሩና ኣብ ሰዓት እዚ ግን ኣኽል ገዛ የለን በዚ ምክንያቱ እዚ ከዓ ዝኩሉ ሰብ ተጨሚቑ ገዛ ክራይ ከቢሩ ናብራ ፈፂሙ ክኽእሎ ዘይከኣለ ዘሎ ሕፅረት ገዛ ኣሎ ኮምፕሊትሊ እዚ ከዓ ውድቀት ናይቲ መንግስቲ ክቋፀሮ ይከኣለን ኢሚግሬሽን ነፃ ገሪፍዎ ነፃ እንድሕር ገሪፍዎ ከዓ ኩሉ ሰብ ይኽኣቱ ሕጋውያንን ዘይሕጋውያንን ዝተፈላለየ መንገዲ በዚ ከዓ እቲ መንግስቲ እዚ ወዲቑ ዘብለን ዘሎ ክብል እዩ ነቲ ሪፖርተር መሊሱሉ ሳልሰይትን ናይ ሙዳእታ ሕቶ ቅድሚ ሳልሰይቲ ሕቶ ምኻድካ ሓንቲ ክውስኸልካ እዩ ክብል ኣቋርፅዎ ፒተር ፖሊየቭ እሱ ከዓ እንታይ እዩ ኣነ ናይ ሃውዚንግ ሚኒስተር ነይረ ኣነ ናይ ገዛ ሃውዚንግ ሚኒስተር ከለኹ ከዓ ሕፅረት ገዛ ዝበሃል ኣይነበረን ምክንያቱ ኩሉ ብትሕቲ ቁፅፅር ነይሩ ኩሉ ብፕላን ብመዝገብን ብፕሮግራምን ዝተሰርሐ እዩ ነይሩ ከምዚ ሕጂ ፋሉል ከይዱ ዘሎ ከምኡ ይነበረ እታ ቀንድና ገዳሲት ሕቶን ናይ ኢሚግሬሽን ጉዳይ ከመይ ክኸውን ንመጨረሽቱስ እንታይ ከም ክትገብሩ ስደተኛታት ብብዝሖቶም ፅዲኹም ካብ ዝተፈላለየ ሃገራት ወላስ እንታይ ኢኻ መልሲ ካብኻ ፒተር ፖሊየቭ ኢሎም ሓቲቶሞ እዚኣ ገዳሲት ሕቶ እያ እወ ንሕና ሓደሽቲ ስደተኛታት ምምፃእ ኣይ ንኸነቋርፆና እንተኾነ ግን መቋፃፀሪ መንገዲ ክንገብርና ንሱ ከዓ እቲ ማቴማቲካል ዝኾነ ብማትስ ወይ ብቁፅፅር ብናምበር ዘረጋግፅ ክንደይ ህዝቢ ነምፅእ ምስቲ ዘለና ገዛታት ርኢና ኢና ኸነምፅእ እቲ ገዛ ዘለና ወይ ዝሰራሕና ገዛ ርኢና ብኡ መንፅር
كندي حدشتي سيدتانياتات نمتصريناينا كنمص امبر سقيلنا بزي قطصر فالول استفلالي هاجر ابلاي نزغبر نقبلو مالت ايكونن ازي مسملسلوم بيتر بولييف نزي نايلو معدي زو على انترفيو كعطو يوسينو بزخونه ناي بيتر بولييف انترفيو سمعكم عليكم انتاي نمانيكم كختمرصو وي انتاي تعزيكم كابزي انترفيو سي ايناي برايم مينستر انت تمرص يخل انا زواصانا كبرات تخاتلتي سيلكم سمعكم نيك مسنوكم يفوتو انتخونه ملسكم كتصبايا اب كومنت مالتيو ናይ ካናዳ ፖለቲካ እናተቀያየረ ይኸይድ ኣሎ ከም ኤርትራዊ መጠንካ ብዙሕ ነገር ኣብዚ ክንምሃር ንኽእል ባህላየ ቀዳማይ ነጥቢ ናይ ስደተኛታት መምፃእን ምቁራፅን ከምኡውን ናይ ሓድሽ ገዛ ምስራሕ ናይ ስራሕ ዕድላት ክፍጠረሉ ዝኽእል መንገድን ኣብ ካናዳ ዘለኹም ሰባት ናይ ስራሕ ስኢና ወይ ስራሕ እንደለና ክንዝ ጌርና ገዛ ከቢሩ ወይ ብጣዕሚ ተቀይርና ካናዳ ትብሉ ዘለኹም ብዙሓት እዮም ስለዚህ እዛት መፅዘላ ምርጫ ናበይ ገጽኩም ኢልኩም ዘዝዩ ናብ ጃስትን ትሩዶ ድዩ ወይ ናይ ፒተር ፖሊየቭ መኖም ኢኸ ንዓና ንስደተኛታት ዝኸውን መንገዲ ዘምፅእ ገለገለ ኢኹም ከምዚ ከማይ ወረቐት ዝሓዝኩም ትኾኑ ትኽእሉ ኢኹም ብዙሓት ግን ኣለኹም ብፒአር ትንቀሳቐሱ ወይ ፐርማነንት ሬዚደንት ስለዚ እዝን ካልእን ዝብል ኣርእስቲ ሎሚ መዓልቲ ጀሚርናዮ ዘለና ቀዳማይ ክፋል ኣብዚ ክዛዘሙ ኣብ ቀጻሊ ብካልኣይ ክፋል ክሳብ ንራኸብ ኣብዚ ጽናሕኩም ከመስግነኩም ይፈቱ ካብዛ ቪድዮ እዚ ኣገለ እንተራቀሲንኩም ላይክ ሰብስክራይብ ኣንድ ሼር ምግባር ኣይተውሕዱ ምክንያቱ እዚ ሓበሬታ እዚ ኣገዳስን ወሳንን እዩ ይቀኒለይ